ሚኒስትር ዞባ ምሕዳር አቶ ወልደንኪኤል አብርሃም ተሳተፍቲ ፌስቲቫል ማህበረኮም ኤርትራውያን ነበርቲ ሪያድን ከባቢያን ስዑድ ዓረብ ኣብ ህሉ ኩነታት ሃገርን ሃገራዊ መደባትን ዘተኮረ ሰሚናር አካይዶም ሚኒስትር ወልደንኪኤል በጽሕና ዘለና በሪኽ መድረኽ ኣብ ጽንዓት መኸተን መስዋዕትነትን ዝሓለፈ መድረኻት ዝተሰረተ ምዃኑ ብሕጂ ነሰላስሎም ኩሉ መደያዊ መደባት ውን ኣብ ረቃቕቲ ክብርታት ቃልስና ዝምርኮስ ምዃኖም ኣብሪሆም ኣብ ዝሓለፈ ረብዕ ዘበን ንዝነበረ ቃልሲ ህንፀት ሃገርን ምኽባር ልኡላውነትን ብመንጽር ዝገጠሙና ዓበይቲ ብድሆታት በብገጻቶም ሰፊሑ መግለጺ ዝሃበ ሚኒስትር ወልደንኪኤል ኣብ ዝኣቲናዮ ዘለና መድረኽ ዓበይቲ መደባት ንምትግባር ኣብ ዝሓሸ መንጠር ባይታ ንርከብ ኢሎም ተሳተፍቲ ብወገኖም ንሃገራዊ ጉዳያትን ምዕባለታቶምን ዝምልከት ርእቶታትን ሕቶታትን ድሕሪ ምቕራብ ድልውነቶም ንዝበረኸ መኸተን ኣበርክቶን ኣረጋጊጾም እዚ ከምዚ ኢሉ እንከሎ ኣብ ዝተኻየደ ስፖርታዊ ግጥማት ዝተዓወቱ ካብ ኣምባሳደር ኤርትራ ኣብ ንግስነት ስዑድ ዓረብ አቶ መሐመድ ዑመር ማሕሙድን ካልኦት ሓለፍቲ ኤምባሲን ማሕበረኮምን ሽልማት ተቐቢሎም ብ17 ሕዳር ዝተኸፍተ ዓመታዊ ፌስቲቫል ኤርትራውያን ነበርቲ ሪያድን ከባቢያን በባህላዊ መደባት ስፖርታዊ ግጥማት ውድድራት ሓፈሻዊ ፍልጠት ምርኢት አልባሳት ብሄራት ኤርትራን ካልኦት መስተንግዶታትን ብልዑል ማዕርግ ክካየድ ቀኒሎም ኣብ ከተማ ከረን ቆልዑ ብኽብርታት ሕብረተሰቦም ተኸስኪሶም እሩማት ወረስቲ ሕድርን ክኾኑ ዝሕግዝ ርክብ ብ15 ሕዳር ተኻይዶም ሓላፊ ቤት ጽሕፈት ዕዮን ሰብኣዊ ድሕነትን ናብ ንኡስ ዞባ ከረን አቶ ፍስሐ የርአያ ወለዲ ማዕረቲ መሰረታዊ ነገራት ምቕራብ ቆልዑ ብኣተሓሳስባ ዝበሰሉ ኮይኖም ክህነፁ ተሮም ዓብ ምዃኑ ብምጥቃስ ወለዲ ምስ ደቆም ጥቡቕ ርክባ ማዕቢሎም ኣብ ልዕሊኦም መዓልታዊ ትዕዝብትን ምክትታልን ክገብሩ ዘኻኺሮም ኣብያተ ጽሕፈት ጥዕናን ሃማድአን ናይቲ ንኡስ ዞባውን ኣብተን ቀዳሞት 5 ዓመታት ዝግበር ኩልንትናዊ ምክንኻን ኣብ መስርሕ ህንፀት ጥዑይን እሩምን ቆልዓ እወታዊ ተራ ስለ ዘለዎ ልዑል ግምት ክወሃቦም ኣዘኻኺሮም ንቆልዑን ወለዶምን ጎስጓስ ንምክያድን ንዝተበደሉ ቆልዑ ንምጥባቕን ዝቆመት ኮሚቴ ሽማግለ መሰላት ቆልዑ ኣብዚ ዓመት እዚ ንልዕሊ 17,000 ወለዲ መንእስያት ተምሃሮን ኣብ ትካላት ምእራምን ተሃድሶ ዝርከቡ ተኣረምትን ኣስተምህሮታትን ጎስጓሳትን ከም ዘካየደት ኣብ ዘቕረበቶ ጸብጻብ ገሊጻ ኣብ ትሕቲ ጽላል ሚኒስትር ዕዮን ሰብኣዊ ድሕነትን እትነጥፍ ኮሚቴ ሽማግለ መሰላት ቆልዑ ካብ ሚኒስትርታት ዕዮን ሰብኣዊ ድሕነትን ጥዕናን ትምህርትን ከምኡን ሃማድአ መራሕቲ ሃይማኖትን ባይቶን ንኡስ ዞባ ከረን ዝቆመት እያ ሓላፊ ሃመተኤ ዞባ ሰሜናዊ ቀይሕ ባሕሪ መንእሰይ እድሪስ ዑስማን ንተምሃሮ ኣብያተ ትምህርቲ ካልኣይ ደረጃ ጊንዳዕ ነፋሲትን ቤት ትምህርቲ ስነኪነት ማይ ሓባርን ኣብ ክብርታት ዘተኮረ ሰሚናር አካይዶም ተምሃሮ መንእሰያት ብሉጽ ክብርታት ሕብረተሰብና ምስ ሰርጾም ኣብ ምስማር ሃገራዊ መደባት ዝህልዎም ኣስተዋጽኦ ልዑል ምዃኑ ብምጥቃስ ኣብዚ ዘተኮረ መደባት ብሰፊሕን ምትግባር ንቕሓት ዘበርኹ ሰሚናራት ጎስጓሳት ስልጠናታትን ካልኦት ንጥፈታትን ይካየድ ከም ዘለዎ ብሪሆም እዚ ከምዚ ኢሉ እንከሎ ኣካያዲ ስራሕ ንኡስ ዞባ ቁርደት አቶ እስማዒል ዓብደላ ምስ ነበርቲ ምምሕዳር ከባብን ወለድን ናብ ዝገበሮ ርክብ ወለዲ ተምሃሮ ደቆም ኣብ ትምህርቶምን ስነ ምግባሮምን ክከታተሉን ንትምህርቲ ከተባብዕዎምን ኣዘኻኺሮም ሓላፊ ትምህርቲ ኣብ ንኡስ ዞባ መምህር ዓብደላ ዑመር ካራም በወገኑ ኣብ ገለ ከባቢታት ኣብ ተሳታፍነት ትምህርቲ ዝረአ ዘሎ ድኻም ብምምሕዳር ንኡስ ዞባ ደገፍን ምክትታልን ክግበረሎም ኣተሓሳሲቦም ኣብ ዑርደት ዓረዛን ማይድማን ብዝተኻየደ መስርሕ ምቁፅጻር ንመሸጣ ዝተዳለወ ናይ ተጠቃምነት ዕለቱ ዝሓለፈ ዓይነታት ምግቢ ኣብ ቅድሚ ዝምልከቶም ኣካላት ከም ዝቃጸል ተገይሮም ሓላፊ ኣሃዱ ልምዓት ከተማ ዑርደት አቶ ስሌማን ማሕሙድ ነሪና ብዝሃበ ሓበሬታ እቲ ልዕሊ 4 ሚልዮን ናቕፋ ዝትመን ዝተቃጸለ ሃለኽቲ ኣብ ምምሕዳራት ከባቢ እንገርነ ዓደርደን ኣዑርደትን ዝተተሓዘ ምዃኑ ብምጥቃስ ዞጋታት ንዝዕድግዎ ንብረት ዕለቱ ሪኦም ክዕድጉ ዘኻኺሮም እዚ ከምዚ ኢሉ እንከሎ ኣብ ሓውሲ ከተማታት ማይድማን ዓረዛን ብዝተኻየደ ተመሳሳሊ ዕማም ካብ ትካላት ንግዲ ልዕሊ 4 ኩንታል ዕለቱ ዝሓለፈ ሃለኽቲ መግብታት ተታሒዙ ብ15 ሕዳር ተቓጺሎም እቲ ግዚኡ ዝሓለፈ ዓይነታት ምግቢ ካብ ወርሒ ለካቲት ጀሚሩ ኣብ ትካላት ንግዲ ብዝተኻየደ ምቁፅጻር ዝተኣከበ ምዃኑ ዝተቐሰ ሓላፊ ኣሃዱ ማሕበራዊ ኣገልግሎት ንኡስ ዞባ ዓረዛ አቶ ሓዲስ ጸጋይ ግዚኡ ዝሓለፈ
ሃለኽቲ ምሻጥ ማዕረቲ ኣብ ተጠቃሚ ህዝቢ ዘኸትሎ ጥዕናዊ ጉድኣት ብሕጊ ዝሕትትን ዘቕፅዕን ምዃኑ ብምሕባር ተጠቀምቲ ግዜኡ ዘሕለፈ ሃለኽቲ ክሽየጥ ምስ ዘጋጥሞም ንዝምልከቶም ኣካላት ጥዕናን ምምሕዳርን ክሕብሩ ኣተሓሳሲቦም